ትግባረ ሸቶታት ሚሌኒየም ንዓቕምን ተወፋይነትን ኤርትራ ዘነጸረ ምንባሩ ሚኒስተር ጥዕና ኣሚና ኑር ሑሴን ብ3 ለካቲት ኣብ ከተማ ዓሰብ ኣብ ዝተኻየደ ኣኼባ ገሊጻ። ብቑዕ ኣገልግሎት ጥዕና ንምውሓስ ሃገራውን ዓለማውን ሸቶታት ንምውቃዕ ዝሕግዝ ስትራተጂ ተሓንጺጹ ይስራሓሉ ከም ዘሎ፣ ብውሁድ ሱታፌን ጻዕርን ኩሎም ኣካላትን ህዝብን ድማ ዕላምኡ ይወቅዕ ከም ዘሎ ዝጠቐሰት ሚኒስተር ኣሚና፣ ንዝተጓናጸፍናዮም ዓወታት ዝድርዕ ክሳብ 2021 ዝኸይድ ስትራተጂ እውን ተነዲፉ ስለ ዘሎ፣ እቲ ናይ ስራሕ ውህደት ብዝለዓለ ክቕጽል ኣዘኻኺራ። ናብ ወጻኢ ሃገር ምኻድ ዝሓቱ ዝነበሩ ሕማማት ኣብ ውሽጢ ሃገር ዝሕከምሉ ኩነታት ምፍጣርን ኣብ ዞባዊ መወከሲ ሆስፒታላት ዘሎ ኣገልግሎታት ደረጃ ብደረጃ ናብ መደበራት ጥዕና ብምትእትታው ህዝቢ ብቐረባ ዝተማልአ ኣገልግሎት ክረክብ ይስራሓሉ ከም ዘሎ ኣብሪሃ። ኣብቲ ኣኼባ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣብ 2016 ናይ ዘሰላሰሎ ንጥፈታት ኣብ ዘቕረቦ ጸብጻብ፣ ተጠቃምነት ህዝቢ ኣብ ትካላት ጥዕና ብሓፈሻ፣ ክትትል ቅድምን ድሕርን ሕርስን ድማ ብፍላይ ዝምዝገን ውጽኢት ከም ዘመዝገበ፣ ኣብ ኮም ዝሰረቱ ከባብያዊ ጽሬት እውን ልዑል ተሳታፍነት ከም ዝተረጋገጸ ሓቢሮም። ዋና ኣካያዲ ስራሕ ምምሕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ብወገኑ፣ መደባት ጥዕና ብሓፈሻ፣ ሸፈነ ክታበት ድማ ብፍላይ ንምስፋሕ ዝካየድ ጻዕሪ ክድንፍዕ ብምዝኽኻር፣ ሞያውያን ጥዕና ናብ ዓድታትን ቁሸታትን እናተንቀሳቐሱ ንዝህብዎ ኣገልግሎት ሞጒሱ። ተሳተፍቲ ድማ ዘይሕጋዊ መድሃኒታት መግትኢ ክግበረሉ፣ ንኣምቡላንሳት ኣጸጋሚ ዝኾኑ ጽርግያታት ድማ ክጽገኑ ተላብዮም። ሚኒስትሪ ትምህርቲ መሃይምነት ካብ ሱሩ ንምምሓው ኣብ ዝተፈላለየ ከባቢታት ሃገር ሓያል ጻዕርታት ይገብር ከም ዘሎ ዝፍለጥ እዩ። ከም ውጽኢት ናይዚ ድማ ኣብ መደባት ምጥፋእ መሃይምነት ካብ ዝተሳተፉ ዜጋታት እቶም 75 ሚእታዊት ትምህርቶም ብግቡእ ከም ዝዛዘሙ ጸብጻባት እቲ ሚኒስትሪ የረድኡ። ጋዜጠኛ ዳናይት ገብረሂወት ዘዳለወቶ ጸብጻብ ይስዕብ። ሚኒስትሪ ትምህርቲ ኣብ ዝሓለፈ 21 ዓመታት ኣብ መደብ ምጥፋእ መሃይምነት ከካይዶ ብዝጸንሐ ጻዕርታት ልዕሊ 752,000 ዜጋታት ከንብቡን ክጽሕፉን ከም ዝበቕዑ፣ እዚ ድማ 75 ሚእታዊት ናይቶም ዝተመዝገቡ ከም ዝኾነ ገሊጹ። ኣብቲ ሚኒስትሪ ዋና ዳይሬክተር ክፍሊ ትምህርቲ ንዓበይትን ሚድያን ኣቶ ገብረዝጊ ድማ ምስ ኤሪና ኣብ ዘካየዶ ቃለ መሕትት፣ መንግስቲ ንመደብ ምጥፋእ መሃይምነት ኣብ ዓመት ልዕሊ 30 ሚልዮን ናቕፋ ወጻኢታት ከም ዝገብርን፣ እቲ መደብ ድማ ብሃገር ደረጃ ኣብ ልዕሊ 1,000 ነቑጣታት ከም ዝወሃብ ሓቢሩ። ዓቢ መደብ ናይ መንግስቲ እዩ። ናይ መንግስቲ ስለ ዝኾነ መንግስቲ ዘድሊ ባጀት ሰሊዕሉ፣ እቲ ዘድሊ ዓቕሚ ሰብ ከኣ ተዋፊሩሉ ይርከብ። እዚ ነዚ ዓቕሚ ሰብ እዚ በብዞብኡ ወዲብና፣ በብዞብኡ፣ በብንኡስ ዞብኡ፣ በብዓዱ ተወዲቡ እቲ መደባት ዝወሃብ። ስለዚ ዘድሊ ዓቕሚ ሰብ ተቖጺሩ፣ ኣድላዪ ስልጠናታት ወይ መበገሲ ስልጠናታት ተዋሂብዎ ኣብ ስራሕ ተዋፊሩ ይሰርሕ ኣሎ። ዛጊት ተኻይዱ ብዘሎ መጽናዕቲ፣ 85 ሚእታዊት ናይ ተሳተፍቲ ደቂ ኣንስትዮ ምዃነን፣ ብመደብ ምጥፋእ መሃይምነት ጀሚረን ክሳብ ዝለዓለ ኮሌጃት ዝበጽሓ ከም ዘለዋ ዝገለጸ ኣቶ ገብረዝጊ፣ ሃበሮ፣ ኣስማጥ፣ ሞልቂ፣ ሂምቦል ቀጨጭን ኣፍዓበትን ብዘካየድኦ ገስጋስ ብኣብነት ዝጥቀሳ ምዃነን ኣረዲኡ። ብጣዕሚ ተስፋ ዝህብ፣ ደቂ ኣንስትዮ ብወኒ ብድልየት ዝሳተፋሉ ዘለዋ፣ ምስታፍ ጥራይ ዘይኮነ እውን ንዕኡ ተጠቒመን ኣብቲ ማሕበራዊ ህይወት ዘለወን ባይታ እናተቐየረ እዩ ዝመጽእ ዘሎ። ኣብ ኮማዊ ኣብያተ ፍርዲ፣ ኣብ ምምሕዳር፣ ኣብ ካልእ ምምህርና ድዩ ካልእ ድዩ ብዓቕመን፣ ነዚ ምጥፋእ መሃይምነት ምስ መለኻ ኣብ ዝተፈላለየ ስራሓት ኣትየን ይሰርሓ ኣለዋ ማለት እዩ። ጎኒ ጎኒ መደብ ምጥፋእ መሃይምነት፣ ዜጋታት ሞያ ክቐስሙን ምንጪ ቁጠባዊ እቶቶም ከውሕሱን እውን ኢደ ጥበባዊ ስልጠና ከም ዝወሃቦም ኣፍሊጡ። ካብ ቀንዲ ብድሆታት ናይቲ መደብ፣ ኣብ መንጎ ክልቲኡ ጾታ ዘሎ ናይ መሃይምነት ጋግ ምጽባብ፣ ዘይዕቱብነት ተምሃሮን ሰበኽ ሳግማዊ መነባብሮን ከም ዝኾኑ ኣብ ክፍሊ ትምህርትን ንዓበይትን ሜድያን ዝተረኽበ ሓበሬታ የመልክት። መሃይምነት ዘጥፍኣ ዓድታት ኣለዋ፣ ሕጂ ብብዝሒ እናጥፍኣ ይኸዳ ኣለዋ። ካልኦት ዘይበጻሕናየን ግን ስለ ዘለዋ ኣብኡ ገጽና ከኣ ንደፍእ ኣለና ማለት እዩ። ብዝተፈላለየ ምኽንያት ብራሕቂ ድዩ፣ ብመነባብሮ ዓይነት መነባብሮ ድዩ፣ ከምዚ ናይዚ ሓውሲ ሰበኽ ሳገማዊ ቀዋሚ ዓድታት ዘየለዉ ድዮም፣ ብኻልእ ምኽንያታት ድዩ፣ ክሳብ ሕጂ መሃይምነት ከጥፍኡ ዘይከኣሉ ዜጋታት ኣለዉና። ነዚኦም ከኣ በብእዋኑ ኣቕርቦት ትምህርቲ ንምርግጋጽ እናስፋሕናዮ ንኸይድ ማለት እዩ። መጻኢ መደባት ናይቲ ክፍሊ መሃይምነት ክሳብ ዝምሖ ምስራሕ ኮይኑ፣ ምስፋሕ ሞያዊ ስልጠናታት፣ ኮማዊ ኣብያተ ቤት ንባብ ኣብ ዘይብለን ምኽፋት፣ ኣገደስቲ ጽሑፋት ምዝርጋሕ፣ ከምኡ እውን ብመራኸቢ ብዙሃን ንኣገዳስነት ናይቲ መደብ ዝምልከት ኣስተምህሮታትን ጎስጓሳትን ምክያድ የጠቓልል። ምምሕዳር ከባቢ ኩብኩብ ንኡስ ዞባ ኣፍዓበት ፋሕ ኢለን ዝነበራ ኣስታት 850 ስድራ ቤታት ተጠርኒፈን ቀዋሚ መነባብሮ ክመርሓላ ብምጅማረን መርኣያ ረብሓ ምጥርናፍ ዓድታት ኮይና ከም ዘላ ተገሊጹ። ምስ ምጥርናፎም ናይ መባእታን ማእከላይን ደረጃ ቤት ትምህርቲ ተኸፊታትሎም ሓያሎ መንእሰያት ክሳብ ዝለዓለ ደረጃ በጺሖም ከም ዘለዉ ኣካያዲ ስራሕ እቲ ምምሕዳር ከባቢ ኣቶ እድሪስ ዑስማን ሓቢሮም። ብዘይካዚ ብጸሓያዊ ጸዓት ዝሰርሕ ኣርባዕተ መዐደሊ ነቑጣታት ዘለዎ ፕሮጀክት ማይ ስለ ዝተዋደደ ህዝቢ ጽሩይ ማይ ክሰቲ ከም ዝበቕዐ፣ ከምኡውን ድኳናት፣ ጠሓንቲ እኽሊ፣ ፎርኖ፣ ኣብያተ ምግብን ሻህን ዘጠቓልል ትካላት ወሃብቲ ኣገልግሎት ከም ዘሎ ኣቶ እድሪስ ብተወሳኺ ኣብሪሆም። ነበርቲ ኣብ ዝሃብዎ ርእይቶ ኣብቲ ከባቢ ዝተዓደለን ንጀራዲን ዝውዕል መሬት ኣብ ርግኣት መነባብሮን ምዕባለ እቲ ከባብን ዓቢ ኣስተዋጽኦ ከም ዝገበረ ብምጥቃስ፣ ኣብ ዘሰላስልዎ ንጥፈታት ደገፍ ሚኒስትሪ ሕርሻ ከይፍለዮም ተላብዮም። ኣብ መስመር ኣፍዓበት ናቕፋ ትርከብ ምምሕዳር ከባቢ ኩብኩብ ንሸነኽ ሰሜን ካብ ከተማ ኣፍዓበት 15 ኪሎ ሜትር ርሒቓ ትርከብ። ኤርትራውያን ተቐማጦ ስዊዘርላንድ፣ ካናዳ፣ ጀርመንን ግሪኽን ንመናበይ ስድራ ስዋእትን መሰሰኒ ማዕከን ሕድሪ ሰማእታትን ኣስታት 13,000 ዩሮን 9,000 ዶላርን ከም ዘበርከቱ ሚኒስትሪ ዕዮን ሰብኣዊ ድሕነትን ንኤሪና ሓቢሮም። ብመሰረት እቲ ሓበሬታ፣ ሽማግለ ምሕጋዝ ጽጉማት ስድራ ስዋእት ሉዛን ስዊዘርላንድ 10,800 ዩሮ፣ ማሕበር ሕድርና ኣይረሳዕናን ኣብ ጀርመን 1,000 ዩሮ፣ ማሕበረኮም ኡልምንን ከባቢኣን ጀርመን ድማ 600 ዩሮ ንመናበይ ስድራ ስዋእት ኣወፍዮም። እዚ ከምዚ ኢሉ እንከሎ፣ ኣብ ካናዳ ዝነብሩ ዜጋታት ንመናበይ ስድራ ስዋእት 8,937 ዶላር ኣበርኪቶም። ካብዚ ገንዘብ እዚ፣ እቲ 1,546 ዶላር ነባሪት ከተማ ቶሮንቶ ጓል 14 ዓመት ሰላም ሃይለ ብምኽንያት 20 ሰነ ዘዋህለለቶ እዩ። ዝተረፈ ድማ ማሕበረኮም ኤርትራውያን ከተማ ካልጋሪ፣ ማሕበር ምሕብሓብ ሕድሪ ሰማእታት ከተማ ኤድመንተን፣ ማሕበረኮም ኪችነርን ዊተርሉን፣ ሽማግለ በዓላት ሎንደን፣ ሓሙሽተ ዜጋታት ነበርቲ ከተማ ቶሮንቶ ብምኽንያት 20 ሰነ ኣብ ዝወደብዎ ናይ እግሪ ጉዕዞ ዝተዋህለለ፣ ማሕበር ደቂ ኣንስትዮ ኤርትራ ኣብ ከተማ ቶሮንቶ፣ ሽማግለ በዓላት ከተማ ሳስካቱንን ካልኦት ውልቀ ሰባትን ዘበርከትዎ እዩ። ብዘይካዚ ማሕበረኮም ኤርትራውያን ነበርቲ ኣቴንስ ግሪኽ ኣብ መዓልቲ ሰማእታት ዝኣከብዎ 585 ዩሮን ንመሰሰኒ ማዕከን ሕድሪ ሰማእታት ከም ዘበርከቱ እቲ ሓበሬታ ወሲኹ ኣፍሊጡ።